Sona dede salame, logging dede salame, ritri dede salame, logging dede salame. ፋኖ ተሰማራ እንደ የሆቺሚን እንደ ቾጉቬራ እና በለ ደርጊ ዝምር መንባር መቸስ ደቅ ስብሳታት ሰሚዕኩም አልኹም ሎሙ ግን መዝሙረ ደርጊ ወይስ ተግባራት ይኮናን ከነዕድል እንታይ ደኣ ኣብዛ ዲዕላ ዝተጠቕሰት መዝሙር ካብ ዝተጸውዑ ክልተ ኣስማት ንሓዲኦም ኣልዒልና ኢና ክነውግዕ ብዛዕባ ሃገራዊ ጅግናን መራሒ ሰሜን ቪየትናምን ነበር ኒያንታንታህ ወይ ሆቺሚን ሆቺሚን ትርጉሙ መምጽእ ብርሃን ማለት እዩ ኣሜሪካውያን ግን ዘ ሊትል ማን ወይ እቲ ደቂቕ ሰብኣይ እናበሉ ክጽውዕዎ ይመርጹ ኣብታ ግዛት ፈረንሳይ ዝነበረት ቪየትናም ንወይን ኣናብ ዝተባህለት ግዛት ኣብ 1890 ተወሊዱ ኣብ ነውሲ ዕድሚኡ ብሓገዝቲ ናይ ኮንፊሽየስ መምህር ዝነበረ ኣቦ ቋንቋ ቻይና ኣጽኒዑ ኣብ 10 ዓመቱ ሓድሽ ስም ተዋህቦ ኣቦ ዝመረጸሉ ስም ንዋይን ታንታህ ወይ ንዋይን ትፍጽም ዝብል ነበረ ኣቦኡ ምሁር ብምንባሩ ምስ ዝነበረ ዘውዳዊ ስርዓት ናይ ምስራዕ ዕድል እኳ እንተተዋህቦ ቦታ ብተዘዋዋሪ መንገዲ ንገዛእቲ ፈረንሳውያን ምግልጋል ኢሉ ስለ ዝሓሰበ ነጸጎ ህፃንሆ ድማ እዛ ኣይግዛእን ዝብል ባህሪ ካብ ኣቦኡ ወሪሱ ዓበየ ሓደ ካብቲ ኣብ ሓንጎል ህፃን ሆቺሚን ዝተሳእለ ዘይሃሰስ ዝኽርታት ቁልዕነት ሰራዊት መግዛእቲ ፈረንሳይ ጽርግያታት ዝሃንጹ ሰባት ብኣስገዳድ ንምግፋፍ ናብ ዓዲ ዝኣተውሉ ዕለት ነበረ መብዛሕትኦም ካብዞም ሽዑ ናብ ጉዱስ ሸቕለት ዝተወስዱ ደቂ ዓዱ ደጊሞም ንዓዶም ኣይተመልሱን ኣብ 1908 ወዲ 17 ዓመት ኣብ ዝነበረሉ ህይወቱ ዝቐየረ ፍጻመ ኣጋጠመ እኩባት ሓረስቶት ኣብ ኣፍ ደገታት መግዛእታዊት ርእሰ ከተማ ህወየ ኮይኖም እናጨደሩ ረኸቦም ነቶም ናዕበኛታት ናብቲ መግዛእታዊ ኣመሓዳሪ ጠለባቶም ንኸቕርቡ ከም ተርጓሚ ኮይኑ ንኸገልግል ተሰማምዐ ፈረንሳውያን ኣመሓደርቲ ግን ነቶም ናዕበኛታት ድሕሪ ምጭፍራቖም ናብቲ ሆ ዝመሃረሉ ካልኣይ ደረጃ ቤት ትምህርቲ ብምኻድ ከም ዝስግኡ ገበሩ በዚ ፍጻመ ናይ ሆ ናይ ትምህርቲ ዕድል ክቕፅእ እንከሎ ኣብ ዓይኑ ገዛኢት ፈረንሳ ከም ፈጣሪ ሽግር ኮይኑ ኣብ ትሕቲ ምክትታል ኣባላት ስለያ ኣተወ ንኽልተ ዓመታት ካብ ማእሰርቲ ፈሪሁ ስሙ ቀይሩ እናተሓብአ ድሕሪ ምጽናሕ ከም ባሕረኛ ስራሕ ጀሚሩ ን3 ዓመታት ኣብ ባሕርታት ጸንሐ ኣብ መወዳእታ ኣብ ኣሜሪካ ብሩክሊን ዝተባህለ ቦታ ከም ሚነዋለ እናሰርሐ ተቐመጠ ኣብዚ ግዜ እዚ ግን ካልእ ዘገርም ነገር ረኣየ ኣብ ኣሜሪካ ኣብ ዘይሃገሮም ዝቕመጡ ስደተኛታት ዘለዎም ክብረትን ናጽነትን ምስቲ ቪየትናማውያን ኣብ ገዛ ሃገሮም ዘሕልፍዎ ምረት ኣረኣዩ ብህዝቢ ሓዘነ ናብ ኤውሮጳ ተመሊሱ ድማ ብዛዕባ ሰውራዊ ፖለቲካታት ክመራመር ጀመረ ኣብ ምጅማር ቀዳማይ ኩናት ዓለም ናብታ ቀደም ዝሓለፈላ ፓሪስ ተመርሰ ኣብ እዋን ምልሰቱ ከተማ ፓሪስ ቦቶም ክሳብ 100,000 ዝኾኑ ምእንተ ሃገረ ፈረንሳይ ኣብ ቀዳማይ ኩናት ዓለም ክጥበሱ ብኣስገዳድ ዝመጹ ቪየትናማውያን ካዕላቕሊቓ ጸንሓቶ ኣብታ ብተወለድቲ ቪየትናም ኣብ ፈረንሳይ ትሕተም ዝነበረት ጋዜጣ እናጸሓፈ ድማ ንመስር ርእሰ ውሳነ ቪየትናም ሰብኽ ጀመረ ኣብ 1919 ፕሬዚደንት ኣሜሪካ ዊዝድሮ ዊልሰን ብወግዒ ቀዳማይ ኩናት ዓለም ናብ ዝዛዘመሉ ኮንፈረንስ ንምስታፍ ናብ ቨርሳይለስ ከም ዝመጽእ ሰምዐ ዊልሰን ናጽነትን መሰር ርእሰ ውሳነን ህዝብታት ኣመልኪቱ ዝዛረቦ ዝነበረ መደረታት ኣብ ግብሪ ዘውዕሎ መሲልዎ ሆ ፕሬዚደንት ናይታ ሓያል ሃገር ኣሜሪካ ኣብ ጉዳይ ቪየትናም ኣወንታዊ መርገጺ ክወስድ ክሕግዞን ሙሉእ ተስፋ ኣንበረ
ናይ ብዙሓት ቪየትናማውያን ፊርማ ዘለዎ ደብዳቤ ሒዙ ድማ ኸዶ እታ ደብዳቤ ግን ብፕሬዝደንት ኣሜሪካ ዊዝድሮ ዊልሰን ጥራይ ዘይኮነ ብመራሕቲ ካልኦት ምዕራባውያን ሃገራት መንግስቲ ፈረንሳን ተነጽገት ሽዑ ድማ ይሆ እቲ ምዕራባውያን ሰብኣዊ መሰል ክብሪ ወዲ ሰብ ዴሞክራሲ ሓርነት ናጽነት እናበሉ ዝልፍፎ ናይ ሸፈት ዘረባታት ምዃኑ ዝተረዶ ድሕሪ ምንጻግ ናይታ ደብዳቤኡ ገጹ ናብታ ኣብ ሩስያ ዝካየድ ዝነበረ ናይ ቦልሸቪክ ሰውራ ኣቕኒዑ ካብ ኮሙኒስታውያን ናጽነት ሃገሩ ዝጠቅም ዝነ ሓሳብ ክምእረር ሓቀነ በዚ ድማ ሓደ ካብቶም ቀዳሞት መስረቲ ኮሙኒስታዊ ሰልፊ ፈረንሳይ ኮነ እዚ ግን ብቕጽበት ኣብ ዓይኒ ኣባላት ጸጥታ ፈረንሳ ከም ዝኣቱ ገበሮ ኣብ 1923 ካብ ሩስያ ሓደ ደብዳቤ ተቐበለ እዚ ደብዳቤ ሆችሚን ናብ ሩስያ መጺኡ ብዛዕባ ሰውራ ቦልሸቪክ ስነ ሓሳብ ዲስነትን ንኽስልጥንን ናብ ሃገሩ ተመሪሱ ናይ ኢንዶ ቻይና ዴሳዊ ሰልፊ ንኽቐውምን ዝጽውዕ ዕድመ ነበረ ፖሊስ ፈረንሳይ ክሕዝዎ እናተቓረቡ ድማ ካብ ፈረንሳይ ኣምሊጡ ስልጠና ንምቕሳም ናብ ሩስያ ኣምርሐ ኣብ ሩስያ ድማ ምስ ካልኦት ኤስያውያን ሰውራውያን ትምህርትታት ለኒን ብፍላይ ድማ ሰውራ ንሰውራ ኣብ ዝምጭእ ኩነታት ክለዓላ ኣለዎ ዝብል ኣስተምህሮ ቀሰመ እዚ ኣስተምህሮ ድማ እዩ ሰውራ ንኽልዕል 20 ዓመት ከም ዝጽበእ ድሕሪ ምጅማር እውን ብህድኣትን ምስውዓልን ንኽጓዓዝ ዝገብሮ ተባሂሉ ይእመን ኣብ 1940 ዓለም ኣብ ካልኣይ ኩናት ኣተወት ወታደራት ጃፓን ካብ ቻይና ተበጊሶም ኣብ መንገዶም ዝገጥሞም ተቃውሞ ብቐሊሉ እናጸራረጉ ኣብ ቪየትናም ንዝነበረ መንግስቲ ፈረንሳይ ስዒሮም ንቪየትናም ተቆጻጸርዋ ኣብ 1911 ሃገሩ ምስ ገደፈ ን29 ዓመታት ፈቕዶ ስደት ኣብ ምኽብላል ዘሕልፎ ዝነበረ ሆችሚን ሃገሩ ዝምለሰሉ ሰዓት ከም ዝኣኸለ ደምደመ ዊዝድሮ ዊልሰንን ቸርችልን ብዝነደፍዎ ርእሰ ምሕደራን ውፅዓትን ጉዛኣትን ህዝብታት ዝመዋጻዕ ኣትላንቲክ ቻርተር ዝተሰመየ መብጻዕቲ ተባቢዑ ሆ ሓደ ኢሉ ተውርኡ ክሃንጽ ጀመረ ካብ ደቡባዊ ቻይና ሞሊቑ ናብቲ ጫካ ዝነበረ ሰሜን ቪየትናም ብምእታው ሓረስቶት ለቓቒሙ ቪየትሚን ማለት ናይ ናጽነት ሰልፊ ዝሰመዮ ሰውራ ምትእኻብ ፈጠር ጀመረ ካብቲ ሆ ዝዓስከረሉ ከባቢ ብዙሕ ከይረሓቑ ገለ ካብ ኣባላት ስለያ ኣሜሪካ ዩኤስ ኦፊስ ኦፍ ስትራቴጂክ ሰርቪስስ ወይ ኦኤስኤስ ናይ ገዛ ርእሶም ሕቡእ ተልእኾ ኣብ ደቡባዊ ምብራቕ እስያ ከም ዝጀመሩ ሰምዐ ካብቲ ንሱ ዝነበሮ ኣብ ቀረባ ርሕቀት ብምስፋሮም ድማ ሆ ጽቡቕ ዕድል ከም ዝረኸበ ኣምነ ሆ ዝሓሰቦ ሜላ ነቶም ኣብ ባይታ ዝሰፈሩ ኣሜሪካውያን ብዛዕባ ምንቅስቓስ ወተሃደራት ጃፓን ጭቡጣትን ኣገደስትን ስለያዊ ሓበሬታታት ንዝምግቦም ኣሜሪካ ድሕሪ ምዝዛምቲ ኹናት ንሕቶሆ ክድግፍን ክሳብ ሽዑ ነቲ ዝመስረቶ ምንቅስቓስ ከም ሓቀኛ ወኪል ድሌት ህዝቢ ቪየትናም ክትቅበልን ትኽእል እያ ዝብል ነበረ ዕድል ክገብር ሓንቲ ናይ ኣሜሪካ ናይ ውግእ ነፋሪት እናበረረት እንከላ ወተሃደራት ጃፓን ወቂዖም ኣውድቕዋ እሞ ሆ ተቓላጢፉ ወተሃደራቱ ልኢኹ ነቲ ፓይለት ኣድሓኖ ድሕሪ ገለ ግዜ ግን ሆ ነቲ ፓይለት ባዕሉ ናብታ ኣብ ደቡባዊ ቻይና ዝተደኮነ ማዓስከር ኣሜሪካ ወሲዱ ምስ ዝረክቦ ምስ ኣሜሪካውያን ንኽላለን ኣምሳያ ውዕለቱ ከም በዓል ውዕለቶም ክቆፅርዎን ገለ ድጋፍ ክህቦን ከም ዝኽእሉ ዝተውዓለ ኣብ ደቡባዊ ቻይና ምስ በጽሐ ግን ሓለዋ ደቡብ ንሆ ከልኪሎም ነቲ ኣሜሪካዊ ፓይሎት ጥራይ ኣብ ባቡር ክስቀል ፈቐድሉ ሆ በዘይተሓለለን ንመዓልታት ብእግሩ ተጓዒዙ ናብቲ ዝደልዮ ማዓስከር በጽሐ ዛንቱኡ ምስ ነገረ ምስ ኣዛዘቶም ፓይሎታት ጀነራል ክሌር ሼንሆ ክራኸብ ከኣለ ጀነራል ሼንሆ ብሆ ተመሲጡ እንታይ ክሕግዝ ክብል ሓተተ መልስሆ ኣደናቕ ነበረ ፌርማኻ ዘለዎ ስእሊ ባሃበኒ ዝብል ድማ ኾነ እቲ ጀነራል እናሰሓቐ ሆ ዝጠለቦ ስእሊ ምስ ገለ ሸጓጉጥ ኣስሪቑ ለኣኾ ኣብ ጥቓ ሆ ዝነበረ ኣሃዱ ስለይ ኣሜሪካ ነዚ ምስ ሰምዐን ብዛዕባ ምንቅስቓስ ሰራዊት ጃፓን ኣመልኪቱ ሆ ዝልእከሎም ዝነበረ ኣገዳሲ ስለያዊ ሓበሬታታት ድሕሪ ምስትውዓልን ብቕዓት ሆ ኣሚኖም ኣብ ሓደ ጃፓናውያን ዝጥቀምሉ መንገዲ ባቡር ንምዕናው ዝግበር ሓደገኛ ስርሒት ንኾነ ሓይልታቱን ክጥቀምሎም ወሰኑ ሆ ንድሌቶም ብሓጎስ ተቐበሎ ኣወንታዊ መልሱ ምስ ገለጸሎም ፍሉያት ኮማንዶታት ኣሜሪካ ንሓይልታት ሆ ንኸሰልጥኑ ናብቲ ሆ ዝርከበሉ በረኻታት ብፓራሹት ዓለቡ እንተኾነ እቲ ስልጠና ከይተዛዘመ እቲ ውጥን ከይተተግበረ ኣጠማዊ ኣጽዋር ኣብ መሬት ጃፓን ዓሊቡ ኤስያ ዝገዝአ ዓብላሊ ሓይሊ ጃፓን ብኽልተ ኒክሎራውያን ቦምባታት ከም ዝሰዓር ኮነ ሆ መግዛእታዊ ምምሕዳር ፈረንሳይ ዳግም ተመሊሱ ቦትኡ ከይሓዘን ከሎ ሓይልታቱ ምልዓዓል ገይሮም ነቲ ዕድል ክጥቀምሉ ትእዛዞም ሓላለፈ ምስ ምዝዛምቲ ኹናት ምጅማር ሰፍሐ ህዝባዊ ጎስጓሳትን ድማ እዩ ንምንታይ ሜላ ሆ እቲ ቀደም ካብ ጀነራል ሼንሆ ብዙሕ ክሓትትና ኸኣለ ፌርማ ዘለዎ ስእሉ ጥራይ ሓቲቱ ተገልጸ ልቢ ህዝቢ ንምስላብ ዴስነት ዶ ማሕበርነት ዝብል ትብከታት ገዲፉ
ኣብቲ ዘሕለፈ ሓርበኝነትን ከምጽኦ ዝብህግ ማሕበራዊ ለውጥታትን እናጸቐጠ ህዝቡ ኸነቅሕን ኣብ ጎኑ ኸስልፍን ተገሀ። ጎኑ ጎኑ ኣብ ዝተፈላለየ ክፋላት ናይቲ ሃገር ፋሒሎም ዝነበሩ ሃገራውያንን ተቃውምትን ንምእካብ ስእልን ፌርማን ጀነራል ሽንሆን እናርኣየ ድጋፍ ናይ ኣሜሪካ ከም ዘለዎ እናምሰለ ናብ መሰራዓቱ ክጽምብሮም ፈተነ። ኣሜሪካ ትድግፎ ተቃዋሚ ዝያዳ ሓይልን ሽቱኡ ናይ ምህራም ዕድልን ከም ዘለዎ ዘይሰሓቱ መራሕቲ ተቃውምቲ ባእታታት እውን ሆዘርኣዮም ስእልን ፌርማን ኣሜሪካዊ ጀነራል ኣሚኖም ኣብ ትሕቲኡ ተጠርነፉ። እንተኾነ ኣሜሪካ ንሆን ዕጡቋትን ድሮ ረሲዓቶም ነበረት። ኣብ ቪየትናም መን ስልጣን ይሓዝ ዝብል ሕቶ ድማ በቲ ምስ ምዝዛም ካልኣይ ኩናት ዓለም ዝካየድ ዝነበረ ቁልጡፍ ሃገራዊ ምዕባለታትን ፍጻመታትን ተዓብሊሉ ኣቓልቦ ሰኣነ። ኣብ 1945 ፕሬዚደንት ኣሜሪካ ሮዝቨልት ሞተ። ንዑ ተኪኡ ዝመጸ ሄሪ ትሩማን ዳግመ ህንጸት ብኹናት ዓንዩ ዝነበረ ቁጠባ ኤውሮጳን እናስፋሕፍሐ ዝመጽእ ዝነበረ ጽልዋ ሶቪየትን ናይ ምቁጽጻር ሓላፍነት ተሰከመ። ብመንገድቶም ኣብ ቪየትናም ዝዓስከሩ ኣሜሪካውያን ኣሜሪካ ከም መግዛእቲ ፈረንሳ ነፃ ከተውፅኦም ዝሓትት 3 ደብዳቤታት ለኣኸ። እንተኾነ ብኻልእ ጉዳያት ተጸሚዱ ዝነበረን ዝምድና ምሳ ሓንቲ ካብተን 4 ርእሰ ሓያላን ዓለም ኮይና ዝነበረት ፈረንሳ ብኸም ሕቶ ቪየትናም ዝኣመሰሉ ጉዳያት ክበላሸውዎ ዘይመረጸ ፕሬዚደንት ትሩማን ንሕቶሆ ጸማም እዝኒ ሃቦ። ኣብ ውሽጢ ቪየትናም ሕቶ ናጽነት እናዓበየ ህዝባዊ ዋይታ እናረኸበ ክዕገዝ ዘይክእል ማዕበል ኮነ። ኣብ 2 መስከረም 1945 ኣብ ኣደባባይ ብኣሽሓት ዝቑጸር ህዝቢ ኣኪቡ ናጽነት ሃገረ ቪየትናም ኣወጀ። መራሒ ሃገረ ፈረንሳይ ጀነራል ሻደጎል ነዚ ምስ ረኣየ ሰራዊት ሃገሩ ብቕጽበት ናብ ቪየትናም ክኸቱ ትእዛዙ መሓላለፈ። በዚ ድማ መሰለይ ዝበለን ምስ መሪሕነቱ ዝቖመን ህዝቢ ምስዓር ሕልሚ ከም ዝኾነ ዓለም ዝመስከረትሉ ግጥም ዳዊትን ጎልያድን ተጀመረ። ሽግር ሆግን ምስ ፈረንሳይ ጥራይ ነበረን። ኮሚኒስታዊ ዝና ሓሳብ ዝኽተል ቪየትናም እናተባህለ ጽዋዕ ምንቅስቓሱ ምስ ካልኦት ናጽነት ቪየትናም ዝደልዩ ግን ድማ ኮሚኒስታውያን ዘይኮኑ ቪየትናማውያን ውድባት እውን ክገጥም ነበሮ። ኣብ ልዕሊ ተቃውምቱ ንምዕዋት ክሳብ ኣብ ነፍሲ ወከፍ ገጠር ዝርጋሕ ናይ ስለያ መርበብ ዘርጊሑ ጸላእቱ በብሓደ ምህዳን ተተሓሓዞ። ብዙሓት እቲ ግዜ እቲ ዜጋታት ብኣባላት ቪየትሚን ዝተጨፍለቕሉ ናይ ማእሰርትን መቕተልትን ዘመነ ራዕዲ ከም ዝነበረ ይሰምዑ። ምስ ፈረንሳ ዝነበረ ምፍሕፋሕ ሓይሉ ኣብ 1946 ሆችሚን ምስ ፈረንሳ ኣብ ከቢድ ወታደራዊ ርእስ ማእተወ። መሪሕነት ሰራዊት ቪየትሚን ንምሁር ስነ ታሪኽ ዝነበረን ንሰውራ ፈረንሳ ብተምሳስ ዘጽንዕን ጀነራል ሆዊን ጂያምፕ ተዋህበ። ኣብ 1950 ኮሚኒስታዊ ቻይና ወታደራውን ሰብኣውን ሓገዝ ድሕሪ ምስዳዳ ኣሜሪካ እውን ጉዳይ ቪየትናም ምስ ምስፍሕፋሕ ደይስነት ከተተኣሳስሮ ድሕሪ ምጅመራ ግናት ቪየትናም ኣህጉራዊ መልክዕ ክሕጅ ጀመረ። ወላ እኳ ናይ ልዕሊ $3 ቢልዮን ሓገዝ ይገበረሉ ሰራዊት ፈረንሳይ ኣብ ቅድሚ ቪየትናማውያን ስዕረት ብስዕረት ክኸውን ጀመረ። ነዚ ዝተባህሉ ጀነራላት ፈረንሳ ንሰራዊት ቪየትሚን ብድሕሪኡ ክሃርምዎ ብርቂ ዝበልዎ ወታደራዊ ንድፊ ኣውፅኡ። መደቦም ቀደም ዝገደፍዎ ኣብ ዲኤምኤፍ ዝበሃል ቦታ ዝርከብ ወታደራዊ ማዓስከር ከም ባይታ ተጠቂሞም ንሰራዊት ቪየትሚን ብድሕሪቱ ኻሊሞም ሓንሳብን መጨረሻን ከቃብጽዎ ነበረ። ግናት ተጀመረ። ብሆችሚን ሓላፍነት ዝተዋህቦ ጀነራል ጂያፕ ቻይናውያን ዝጥቀሙሉ ስልቲ ኩናት ማለት ብብዝሒ ወታደር ከም ማዕበል እናወፈርካ ዕላእ ምድምሳስ ዝብል ስልቲ ክጥቀም ፈተነ። ብዙሕ ክሳራ ምስ ወረዶ ግን ምዝላቕ ገይሩ ንሰራዊት ፈረንሳይ ምትላል ዝብል ቅዲ ተኸተለ። ሂብል ዝተኸድና ኣዴታት ካልእ ሰኸምን ናምሰላት ዝተፈናጥሐ መዳፍዕ በቲ ሰራዊት ፈረንሳይ ዝቋጻጸሮ ዝነበረ ከባቢታት ኣስሊኾን ብምሕላፍ እቲ ኣጽዋራት ተጋጣጢሙ ሰራዊት ፈረንሳይ ከይተረድኦ ብኸበድቲ ኣጽዋር ከም ዝኽበብ ተገብረ። ብድሕሪዚ ሰራዊት ንምጋዓዝ ብትሕቲ መሬት ካነላታት ሙኽዓት ሰዓበ። በኣንጻሩ ንሰራዊት ፈረንሳይ ዝመርሕ ዝነበረ ዕቡይ ኮሎኔል ክርስቲያን ደካስትሪስ ቪየትናማውያን ዝገብርዎ ዘለዉ መጻወድያ ከይፈለጠ ንዝነበሮ 3 ኣውድታት ከበድቲ ብረት ብሽሙ ሽማታቱ ሰይሙ ተዛነየ። ነቲ ሰራዊት ቪየትሚን ኣብ ከባቢኡ ካናላታት ይኹዕቱ ከም ዘለዉ ዝገልጽ በቢግዜኡ ዝመጾ ዝነበረ ስለያዊ ጸብጻብ ዕሽሽ ኢሉ ድማ ቪየትናማውያን ኣብ ቃልዕ ክገጥሞ ተጸቤ። ጀነራል ጂያብ በዚ ስልቱ ንሰራዊት ፈረንሳይ ኣቕቢቡ ዕጥቅን ስንቅን ከም ዘይበጽሖ ድሕሪ ምግባር ኣብ 7 ግንቦት 1954 ነቲ ኣብ ከባባ ዝኣተወ ሰራዊት ንምድምሳስ መጥቃዕቲ ኸፈተ።
ድሮታ ኣብ ቪየትናም ሰላም ንምምጻእ ኣህጉራዊ ዘተ ዝካየደሉ ዝነበረ መዓልቲ ድማ ሰራዊት ፈረንሳይ ተጨፍሊቑ ቀያሕ ባንዴራ ቪየትናማውያን ኣብ መእዘዚ ነቑጣ ፈረንሳውያን ከተንበልብል ተራእየት። ብኣንጻር ኣብ ዓውዲ ኹናት ዝተረኽበ ዓወት ሆችሚን ኣብ ዘተታት ክሳራ ክገጥሞ ጀመረ። ናይዚ ምኽንያት ድማ እተን ቀንዲ ሓገዝትን መሓዝትን ዝኾና ሩስያን ቻይናን ምስ ፈረንሳውያን ክሰማዕን ጠለባት ፈረንሳ ክቕበልን ጸቕጢ ክገብራሉ ስለ ዝጀምራ ነበረ። ብጸት ሆችሚን ዝነበሩ ኣባላት መሪሕነት ፖሊት ቢሮ ብወገኖም ኣብ ቤት ማሕቡሳት ፈረንሳ ዘሕለፍዎ ኣሰቃቂ ተመክሮ እናዘከሩ ምስ ፈረንሳ ዝግበር ስምምዕ ምቕባል ኣቕበፁ። ቻይና ምስ ፈረንሳ ምስ ዘየሰማምዑ ኣብ ሓፂር ግዜ ወተሃደራዊ ምትእትታው ኣሜሪካ ዘይተርፍ ምዃኑ ኣጠንቀቐት። ሆ መንጎ ክልተ ሓዊ ተቐርቀረ። እቲ ሜላ ዘይጠፍኦ ሆ ከይፈትወ ማእከላይ ዝበሎ መተዓረቐ ፍታሕ ኣምፅአ። እዚ ድማ ቪየትናም ንጊዜኡ ኣብ ክልተ ተመቒላ ሓደ ክፋላ ብበዓል ሆ ካልእ ክፋላ ድማ ብፈረንሳን መሻርቅታን ክትመሓደር ኣብ ውሽጢ 2 ዓመታት ድማ ሓፈሻዊ ምርጫ ክግበር ዝብል ነበረ። ቪየትናም ሰሜንን ደቡብን ተባሂላ ኣብ ክልተ ተመቕለት። ህዝቢ ሕሸን ናብ ዝበሎ ሸነኽ ተሰደ። ነዊሕ ከይጸንሐ ግን ሓደ ሓቂ ተጋህደ። ሓገዝ ምዕራባውያን ዝነበሮ ካቶሊካዊ ፕሬዚደንት ደቡብ ቪየትናም ምርጫ ከም ዘይካይድ ንጹር ኮነ። ዝገደደ ኣባላት ሆችሚን ነበር ምእሳር ጀመረ። ኣብ ደቡብ ዝነበሩ ሰለይቲ ሆችሚን ኣብ ሓፂር ግዜ ጎነፃዊ ፍታሕ እንተዘያምፅኡ ኣብ ደቡብ ዝነበሩ ተወላዶ ሰሜን ቪየትናም ናይ ምጽኣት ሓደጋ ከም ዘንጸላልዎም ጸብጻቦም ለኣኹ። ሆችሚን ግን ኣብ ክንዲ ቁልዕ ወተሃደራዊ ምትእትታው ደቡብ ቪየትናም ኣብ ቅልውላው ከም ተኣቱ ጌርካ ኣሜሪካ ምትእትታው ቅድሚ ምግባራ ፋሕፋሕ ከም ትብል ምግባራን ምስ ሰሜን ምጽምባራን ዝብል ስልቲ ክጥቀም ወሰነ። ቁርብ ከይጸንሐ ደቡብን ሰሜንን ተባሂሎም ኣብ ክልተ ዝተመቕሉ ቪየትናማውያን ኩናት ሓድሕድ ጀመሩ። ነዊሕ ከይተዋግኡ ግን ኩናት ብዘይ ዓበይቲ መሓዙት ክዕወተሉ ዝኽእል ወገን ከምዚ የለብርሃሎም። ቀዳማይ ሚኒስተር ደቡብ ቪየትናም ኒዌር ደንዚም ምስ ኣሜሪካ ክጽጋዕ መረጸ። እንተኾነ ሓለፍታ ናጽነት ዝነበሮም ደቡብ ቪየትናማውያን እናዛየደ ብዝኸይድ ዝነበረ ምትእትታው ኣሜሪካ ናብ ኢደ ዙር መግዛእቲ ንኣቱለና ዝብል ስምዒታት ብምሕዳር ሰውራ ጀመሩ። ገለ ካብዞም ጀመርቲ ሰውራ ብሆችሚን ዝድነቑን ብኡ ዝተጸልውን ነበሩ። እንተኾነ ኣብዚ ምንቅስቓስ ዝነበሩ ቪየትናማውያን ሓሳባቶም ብቐጥታ ክገልጹሉ ዝኽእሉ ፖለቲካዊ ሃዋህው ስለ ዘይነበረ ንኹሎም ዝጥርንፍ NLF ወይ ናሽናል ሊበሬሽን ፍሮንት ስሙ ስውር ግንባር መስረቱ። ካብኡ ናብኡ ግን እቶም ደሳዊ ዝምባለ ዝነበሮም ቪየትናማውያን ሓደ ሕቡእ ወሃዮ ዓቐሙ። እዚ ወሃዮ ነቲ ዝቐጸለ ወተሃደራዊ ክንፊ መሰረት ኮነ። እዚ ወተሃደራዊ ክንፊ እዚ ድማ ቪየት ኮንግ ተባሂሉ ተጸውዐ። ኣብ ከባቢ 1963 ሆችሚን ዝመደቦ ኣብ ደቡብ ቪየትናም ዘይምርጋእ ናይ ምፍጣር መደብ ብመንገድቶም ናብ ላዕለዋይ ጫፍ ስልጣን ዝበጽሑ ሰለይቲ ኣቢሉ ብብቕዓት ፈጸሞ። እንተኾነ ኣብ ልዕሊ ምምሕዳር ቀዳማይ ሚኒስተር ኒዌር ደንዚም ዝነበረ ዘይዕግበት ብዙሓት ሰባት ናብ ሰሜን ሰሊኾም ክኣትውን ናብቲ ብሆ ዝምራሕ ሰልፊ ክውሕዝን ምጅማሩ ካበይ ዓይንቱ ከይተኸወለን ብዘይርድኦ ወይ ብተዛዋሪ መንገዲ ድማ ምምሕዳር ደቡብ ቪየትናም ቀንዲ ሓጋዚ ኾነ። ሆነ እዚ ካብ ዕሽነት ጸላኢ ዝተመጠወሉ ህያብ ብታዋኽ ከጥፋ ይመረጸን። ኣብ 1963 ምምሕዳር ቀዳማይ ሚኒስተር ኒዌር ደንዚም ኣብ ልዕሊቶም ተኸተልቲ ቡድሂት ዝምኾኑ ደቡብ ቪየትናማውያን ሰልፈኛታት ዝኸፈቶም መጥቃዕቲ መብቅዒ ዕድመ ስልጣን ኾነ። ወተሃደራቱ ሰልፈኛታት ክቆትሉ ድሕሪ ምጅማሮም እቲ ናዕቡ ብቕልጡፍ ናብ ኩሉ ተላብዐ። ዋላ እኳ እቲ መጥቃዕትታት ብሰራዊት ቪየት ኮንግ ይፍጸማሎ ኢሉ ክጥቀን እንተፈተነ ነቲ ሓቂ ካብ ዓይንቲ ህዝቢ ክኽውል ግን ኣይተኻእሎን። እዚ ዝገበሮ ጭካነታት ምስታ ቀንዲ ሓጋዚተይ ዝብላን ዓንዲ ሕቖም ምምሕዳሩን ዝነበረት ኣሜሪካ ክበኣስን ብትእዛዝ ኣሜሪካ ቤተ መንግስቲ ብዕጡቓት ተደፊሩ ቀዳማይ ሚኒስተር ኣብ ቤተ መንግስቲ ክቕተልን ጠንቂ ኾነ። 3 ሰሙን ድሕሪ ቅትለት ኒዌር ደንዚም ፕሬዚደንት ኣሜሪካ ነበር ጆን ኤፍ ኬነዲ እውን ተቐትለ። ኣብ ርእሰ ከተማ ደቡብ ቪየትናም ሳይጎን ናይ ስልጣን ሓጓፍ ከጋጥም እንከሎ ኣብ ሃኖይ ዝነበረ ብሆችሚን ዝምራሕ ፖሊት ቢሮ ወተሃደራዊ ምትእትታው ንግበር ራእይ ንግበር ኣብ ዝብል ክትዕ ተጸምደ። ኣብ ታሕሳስ 1963 ሆ ምስ ወተሃደራውያን ኣዘዝትን ኣባላት ፖሊት ቢሮን ኣብ ኣኼባ ነበረ። ዘይኮምቶም ንወተሃደራዊ ምትእትታው ዝደፍኡ ዝነበሩ ኣኽረርቲ ግን ሆ ተወሳኺ ወተሃደራዊ ምትእትታው ኣሜሪካ ንኸይስዕብ ብምባል ንወተሃደራዊ ስጉምቲ ከም ቀንዲ ዕላማ ኣብ ምውሳድ ኣጠጥየ። ስለዚ ድማ ወተሃደራት ክልእኩ ኩናት ግን ከይብልዑ ተሰሚዖም ወተሃደራት ሰሜን ቪየትናም ናብ ደቡብ ኣቕንዑ። ነዚ ምንቅስቓስ ዝተባህለ ፕሬዚደንት ኣሜሪካ ሊንደን ጆንሰን ወተሃደራት ኣሜሪካ ናብ ቪየትናም ከምርሑ ኣዘዘ። እንተኾነ ሓይልታት ወድሮ ኣብ ደቡብ ቪየትናም ዕጥቅን ስንቅን ጥራይ ዘይኮነ ኣሃዱታት ሕክምና መእዘዝቲ ነቑጣታትን ናይ ርክብ መሳለጥያታትን ዝጥርንፍ ሰፊሕ ደጀን ሃኒጾም ነበሩ።
أمريكا جزيف عامن بزحن زنبرو سراويت نا فيتنام أوفرت فيتناموين نتحدث لعلى حيالان عالم المسعار عوات هدراو متلالن صعوق سليان سمركوسة نايكونا سلتقطقوم مرسو إنه دما التي عدنت 97 متر زقموتو دنكي كاب 44 كيلوغرام زي حلف كبدة زونن عبارة بأمريكاوين تدقيق سبعينا تبعل السواحو أنصارتان خالا أيكونات عالم سعرت بتكنولوجين وتهدراو سأبدلتان قبل الزبلة أمريكا قلت مجمرة أو تهدراون منقصاون مسارع دو فيتنام تليت بسحزو فرهو بمنقد سليتو نا أمريكاوين دو فيتناموين مدب آدمو ناغدته أبزو مروسو جيزين بوتان ناتكعه أبزي تعمو نازلقه بدبايك الدخينات وقع دحر وقع كسنف أبلع لحالتات أمريكا دما تفزيبل كساراتات كورد تلعيه أبشحن تشعاتن يتنسان شمونتن حالتات سمين فيتنام نأوارح بحقوق كدالو نابدو فيتنام زأتو ناي تحت مريت قورا قد غفعرو زاد اللي عدكن سنكن كقعزو لحرمغناي بمغنيات حدش عمد شحن تشعاتن يتنسان شمونتن نسلسة معالتات سنح مقراز توصي كم زقبرو أوجو أمريكاوين مريس سلامي زلو يلوم لحدش عمد كاب دفعاتهم وسيهم أو أبيات تهليتات بمسن دانكيران ناب عالواد ما أبو ملئن كتماتا دو فيتنام ترحيتت وي تت أوفنسيف زو سميوو عند بتاوي مدكعت خفتو إذا فسام خساب لومي أب تاريخ كاب تفسمو عدد نقطة وتهدراوان كياتات أب كلميت إنا تذكري نبر أب كل خدنا على العالم وتهدراوان مكوننات بعمق الزمهارون زسمعون فسام خوينو أمريكا رئيسا زننتلو سمين فيتنام دما حيلي أب قصة غلاسم كان زي لازم اسكرتلو عود كنا دحر زغينات أمودات ساتات كنتات عنا هون نانقل كل خده كاب بوليتيكاو مرحنا سلطانو نلي وانا ركيبو كاب بوليت بيرو نوسا أقلله أمس كرم كلتش عند شعاتة ميتون سان شعاتن زينا مردناي تخلت رأس حيالان علم زنبركخه ناسنت هاجر ذو حسه عدميو أبصورة زحلفه تأمر كبها الدخل قياس سرعة هجمين تنقره مخنيات موتو بدخام نبنا بله دحر موت هجمين بصوتن تخطلتن حدرون من تكبر تجهو لكأنت أمريكا زمهزوا أسوارات زمانهم ناتفتنا بمرن سماين إسات كم أيهن زنبه بحري بقرن زنابن نازريتهم تمين فيتناموين كابقاله كمهن زي مبال علم زس دممه واقع خفلو أبشحن تشعاتي 273 نفلم أجيزي 58 شح زقمت وتعدر كثيرة أمريكا تسعرها مقراز تغرس تفرمه كلهم نايوسع حيتات كاب فيتنام وزو دهر خلت عمت فرقان دما لقع كنزلن كناب أفغانستان سرعي شبد بالتفتيرو حيلتا سمين فيتنام ندو فيتنام ملو بملو أبتحت مقصارهم كوتوان كلو ترفو عيد سراويت أمريكا بتبتب هادمو أو فيتنام كتول حلمه نتا علمي هو تقفله سالا لبونو بزحات بحلم أمنو سالا بلحو حلمو خمكن الساعات كورس حيالان عددا سعرتن حنكتن كنو إنه دما فيتنام سالا هون كموزا مسلو جغانون نفاس ناسنت ناس سمقرت حدا هجر حدا حلمو خوينا كم تأمر تصنعاتنا تتقصد باندير عن بالبلد كبرات تخطاتلتنا هو بوليتيكانيان تقالاساين تراي نبرن صحفن قد أمنوني تلازم دمائنا دحر عود سريحة تابع لتا حد شعب انت بالصحفة عند خب قلت متاتو نعاقدكم قابيزنا تاريخ أو كنزازو مزمرسنا زعلفت عمت دمو عود لو ما عمد دمو كواز بلسد من انت نازلنا تلنا صامحان كنك على سالنا لأمريكا اللوخاتا تقالسوا بصد تقالسوا سنة يزمرا ثوني تمين دمين مستحوا وصحوا مسحريتي مالت ميديا يخون سنيحكم كبرا تخطاتلتنا مرباتنا تفوتوا وقتلو تسفلنا قبرنا تسناين منا بروكنا